سلام كبرات عزب زناتنا تي في عبزلهم مو سلام كتلو اندا تمننا نلومي زحزنيام زيناتات وشتا هاجرن وصان كنغرب لكم تدالنا لنا مسانا كساب موداتا تصنحو باخبروتنا الدم كاندي نتبتات زينا إيرترا حاتير مجلسي منجس إيرترا قلوت دبدابي نا بريزيدنت إسياس أفوركي بزبل استتصحف دبدابي مبري كم ذهب تقليتو إثيوبيا حدوث أبي أحمد أبي أوروبا أنصار إيرترا كاد زغال حدش كينات أب قمت بمئتاو بوليتيكاون فاينانساون دقف نمركا مخانو تقليتو تقراي منجستي إثيوبيا مبتعاتاتون خفتسم داقمايا هاقراو تقطخ قبرن حوحات أبزوتو مجلس تصوعيو أمريكا ترامب نتي بوهود أتصوارا بيلو أماين مدرن سرحيتات ناي مكياد حلافنا زلو ناي قزارو ساقار مدافع عيرن فولي سرحيتات حيلتات زتكبر سراويت مارين أمريكا نابلوس أنجلس ملأخو يقلت سالو إيرترا حاتير مجلسي منجس إيرترا قلوت دبدابي نا بريزيدنت إسياس أفوركي بزبل استتصحف دبدابي مبري كم ذهب تقليتو 85 مهوراتن سمايا أورومون زحاقو فقجلة قلوت دبدابي نا بريزيدنت إسياس أفوركي بزبل بحموشت السنة كل تشعن 25 نابزغربو دبدابي بوغن إيرترا حاتير مجلسي خمستوابلو منيستر يمانه قليتو اتي دبدابي بزحزن ملكعو بزيكن عناز تملأ خوينو قبل على إيرترا زغربو بركت زبلو كبرتن مسرت زيبولن كستاز زحازة مخانيو اتي بوغن إيرترا زغرب حاتير مجلسي زرد ازي صحف حما سمعتنا كامل على حليفو كخاونا يكلنيو بفلايتوم صحفت تي حقنيا دفيتوم انتو خوينو زيادا زلكا عقباب ناي قص نقص زاتا خمرتو زخلو سلازخونو اتخاخون زقبو نيرتران حزب أورومان لكع كلو أقداس نزلو قدايس أنا حزي مرددا وهي الرأياتات بمقراب كخوني قباء قبل تغيسو بزي منفس زي إيرترا نز قداي زي نمفتح اتي زبلت أهانات مقدي بقلتي قط نقط زرب أمونغو فرمتي دبدابي وي وكلتهم زملكتهم إيرتران مزانو خزارارو بمتكاس اتمقلت أرديو كدمن دحر تفتامين إيرترا ننوح وانس أنحى الرأيان مرقيستاتن إيرتران هزبي أورومو بحالون زلعالة أخبروت كم زلوان إيرترا مس هزبي إثيوبيا بفلاي دما نهزبي أورومو مسرتاو مسلاتون مسقوام زقابرو زلو صنوع متحققاز كمون حيال دقف نلعلي فرق زمان كم تسانحان بزي مدايزي عم مدارة بريزيدنت إسياس نبوليتيكاو أورومو ماز ملكات موكسي كابتن هزبي أورومو زلوو متكلاوي أخبرو زاقود لزيكونا أبزي زحالفة كل التعامتات كاب ዝተወሰኑን ዘይውክልን ሸነኻት ብግሉጽ ዝወጹ ዝሕርቕ ስነ ሓሳባዊ ትርጉማትን ልዕሊ ቃላትን ዘመልክት ምዃኑን ከምኡውን ኤርትራ ኣብ ቀርኒ ኣፍሪቃ ንሰላምን ፍትሕን ዘይነቕንቕ ተወፋይነት ከም ዘለዋን እቲ ናብ ውግእ ዝድረኽ ነጋሪት ካብ ኤርትራ ዘይኮነስ ካብቶም ልዕላዊ ግዝኣታት ኤርትራ ንምውራር ብግልፂ ዝንቀሳቐሱ ዘለዉ ምዃኑ ምስጢር ኣይኮነን ክብል ደጊምና ክንገልጽ ንደሊ ብምባል ብኣርባዕተ ነጥብታት ኣብቲ ግሉጽ ደብዳቤ ናብ ፕሬዚደንት ኢሳያስ ኣፈወርቂ بزبل ستصحفة دبدابي حاتير مجلس منجست إيرترا ملسي بمنستر زينا منستر آتو يومان قبر مسكال كم زهابة تقليتو إثيوبيا حدوث أبي أحمد أبي أوروبا أنصار إيرترا كاد زغال حدش كينات أب قمت بمئتاو بوليتيكاون فاينانساون دقف نمركا مخانو تقليتو ب20 كلتن قنبوت بريزيدنت فرنساي إيمانويل ماكرون نقدماي منستر إثيوبيا أبي أحمد أو اشتهاجرو كتباو كلولاون عفنان تقاومن منجست نداري كوينولو أبزلو اللوان باريس تقبلو كبل غازيتا أفار إيطاليان أب عمدتاتا أسفيرا فرنسا جن أب نايجنبوت عودة تقدماي منستر اتانكو إيروبايت معرفيتاي نبرتن دحر حيدة معالتات اتقدماي منستر مس قدماي منستر جورجيا ميلونين رساليك أنا باباسات ليون مبل 14 نمرخب نابروما 5 مرحن بمتكاس ناي إنجليز عدوت جن أب لندن زركب إثيوبيان دياسبورا أنصار تخجبرو زخل عودتو نتي أب كل الأمحرة ذكر زلوه الكيتن أب أديس أبابا أبلات بايتون تقامتن مأسارن بموكاس نابقولنتات واتسيوم بمنباروم نتو عدت مسرزو تاغازي تارديا بوغعي علامة نايتيناي أوروبا قعزو أب إثيوبيا حدستي وفرتات مسحابي نيرو زبالت تاغازيتا أب بايتا زول حققن أبي بوليتيكاو دقف حبرة أوروبا نمرقات زعل عدت منبارو بمقلات ازي فرنسا نجرمناو مشاركتا ختأمنو اتخاليا قدماي منستر ميلوني دما مستوم أزيوم عقبايا منجستات أوروبا خشمقل يخلق كاب زبل حساب زتبقى سعودة مخانو دما رديا كان دعلاما ناي زعودت قبل الإيرترا حدش كنات مزكايد قبر ملسي محازوت هاجرات معقاني نيرو يبل أب CNRS وي هاجراو مأكل ساينساو مرمر تمرامرن كيلا أب قدهت أفريقيا
ማህዲ ላብዛኤ ብተወሳኺ እቲ ኣብ ኣፍ ደገ ምኽሳር ዝርከብ ስርዓት መወላብ ተስፋ ምቑራጽ ይደሊ ኣሎ ክብል እቲ ተመራመረ ወሲኹ ገሊጹ። ቅጦባዊ ቅልውላው ኢትዮጵያ ዓሚቑ እዩ ዝበለ እቲ ጸብጻብ ዓለም ለኻዊ ትካል ገንዘብ ንኢትዮጵያ ኣብ መወዳእታ ወርሒ ሰነ ክህቦ ዝግብኦ 265 ሚልዮን ዶላር ኣብ ቀረባዋን ኣብ ዘውፅኦ ውሽጣዊ ጸብጻብ ካብቶም 130 ሚልዮን ዜጋታት 26 ሚእታዊት ወይ ድማ ኣስታት 33 ሚልዮን ኣብ ጽንኩር ድኽነት ዝነብሩላ ሃገር ዳግማይ ንምትንሳእ እኹላይ ክኸውንን እየ ክብል ገሊጹ። ቁጠባ ኣብ ዝፈርሰሉን ውሽጣዊ ምርዳእ ዜሮ ኣብ ዝኾነሉን እዋን ቀዳማይ ሚኒስትር አብይ ኣቐልቦ ናብ ሓደ ግዳማዊ ዕላማ ማለት ናብ ኤርትራ ከሰጋግር ዘሊ ይመስል ብምባል ገሊጹ። ኣብዚ ሕጂ እዋን ድሕሪ ናጽነት ኤርትራ ምጥፋእ እዚ ወደብ ታሪኻዊ ጌጋ ኢሉ ከም ዝጽውዖ እቲ ቀዳማይ ሚኒስትር ንኤርትራ ኣብ ዓሰብ ንግዳዊ ወደብ ክትምስርትን ልዕሊ ኩሉ ድማ መደበር ሓይሊ ባሕሪ ክትምስርት ይሓትት ምህላው ይገሊጹ። ኣብ ክውነት ግን ኤርትራ ንንግዳዊ ንጥፈታት ናብ ወደባት ባጽዕን ዓሰብን ንኢትዮጵያ ከይተኣቱ ከልኪላ ይትፈልጥን ዝበለት ጸብጻብታ ኢጣልያዊት ጋዜጣ እንተ ታሪኻዊ ዋንነት ግን ወደባት ኢትዮጵያ ኮይነን ኣይፈልጣን ብዘይካ ኣብ ግዜ ናይ ፌደሬሽን ምሕዋስን ወተሃደራዊ ጎበጣን ክብል ታሪኽ ብምጥቃስ ረድዩ። ናጻ ኤርትራ ነቲ ወደባት ዘጠቓለለ ናይ ቀደም ግዝኣታዊ ወደባት ዝተሓንጸጸ መሬት ዳግማይ ሒዛቶ ኣላ። ሓንቲ ዓባይ ሃገር ናይ ባሕሪ ኣፍ ደገ ተጠቃምነት ክትረክብ ኣለዋ ዝብል ሓሳብ ኣብ ኤውሮጳ ሰማዕ እዝኒ ክረክብ ይኽእል እዩ። ወላ እውን ክሳብ ሕጂ ነዚ መርገጽ እዚ ብግልጺ ዝደገፈ ኤውሮጳዊ መራሒ እንተዘይሃለወ። እንተኾነ ግን መድረኻት መገሻ አብይ ኣንጻር ኤርትራ ኩናት እንተኣጋጢሙ ደገፍ ናይ ምርካብ ድሌት የቃልዕ ክትብል ትገልጽ። እቲ ምሕዝነታዊ ቃናታት ፈረንሳ ንቐዳማይ ሚኒስትር አብይ ዘረጋገጸ ይመስል። ማክሮን ኣብ ክልላት ኣምሓራን ኦሮሞን ከቢድ ግሰት ሰብኣዊ መሰላት ይፍጸማሎ ዝብል ክሲ እንዳሃለወ ፍሽኽታን ካብ ምጭባጥን ኢድ ግን ዓዲ ኣይዋዕለን። ካልእ አብይ ክጥቀመሉ ዝፍትን ዘሎ ሓይሊ ድሕሪ ናይ 2 ዓመት ኩናት ኣብ መንጎ መንግስቲ ኢትዮጵያን ሕወሓትን ዝተፈረመ ስምምዕ ፕሪቶርያ 2022 ንምኽባር ዘሎ ድልውነት እዩ። ሎሚ ግን ሕወሓት ተኸፋፊሉ ብደብረጽዮን ገብረ ሚካኤል ዝምራሕ ክንፊ ናብ ኤርትራ ቀሪቡ ነቲ ቀዳማይ ሚኒስተር ዝዓሉ ሓድሽ ኩናት ከይፍጠር ብምስጋእ ናብ ኤርትራ ቀሪባሉ ብምባል እቲ ጸብጻብ የረድእ። አብይ ብዘካቲ ዲፕሎማሲያዊ መስመር ካብታ ድሮ ኣብ ዞባ ኣምሓራ ኣብ ምድርባይ ቦምብ ዝውዕላ ድሮን ዝጥቀማሉ ሰብ ኣልቦ ነፈርቲ ዘቐረበት ቱርኪ ከምኡውን ካብታ ኣንጻር ኤርትራ ኩናት እንተተኻይዱ ክትድግፎ እትኽእል ሕብራት ኢማራት ዓረብ እውን ወተሃደራዊ ደገፍ ይሓትት ምህላው ጠቒሳ። ትግራይ መንግስቲ ኢትዮጵያ መብጻዕታቱ ንኽፍጽም ዳግማይ ሃገራዊ ጸቕጢ ክግበርን ሕወሓት ኣብ ዘውፅኦ መግለጺ ጸዊዑ። ሕወሓት ብሸውዓተ ሰነ ኣብ ዘውፅኦ መግለጺ መንግስቲ ኢትዮጵያ ስምምዕ ፕሪቶርያ ሙሉእ ብምሉእ ከተግብር ከም ዘይከኣሉን ኣብ ልዕሊ ህዝቢ ትግራይ ዝካየድ ዘሎ ቀጻሊ ተጻብኦን ኣብ ትግራይ ዝካየድ ዘሎ ዘይስሩዕ መስርሕ ሰላም ኣብ ሓደጋ ከም ዝወደቐ ጠንቂቑ። ሕወሓት ኣብ ዝደሓርዋይ መግለጺኡ ቀዳምነት ዝህቦ ጽቡቕ ህይወት ህዝቢ ትግራይን ሙሉእ ምኽባር ርእሰ ምሕደራን መሰላትን እትክልል ከም ዝኾነ ደጊሙ ከም ዘረጋግጽ ኣብ መግለጺኡ ሓቢሩ። እቲ መግለጺ እቲ ስምምዕ ሰላም ኣብ ልዕሊ ህዝቢ ዝወረደ ስቃይን ግፍዕን ከብቅዕን ሙሉእ ሕገ መንግስታዊ ደረጃ ትግራይ ንምምላስን ዝዓለመ ምዃኑ ኣስሚሩሉ። ይኹን እምበር መንግስቲ ኢትዮጵያ ብመሰረት ስምምዕ ፕሪቶርያ ዘለዎ ግዴታ ክሳብ ሕጂ ክፍጸም ዘይምኽኣሉ ሕወሓት ከቢድ ስክፍታ ከም ዘለዎ ይገሊጹ። ብመሰረት እቲ መግለጺ ነበርቲ ኣብዚ ሕጂ እዋን ካብ መንበሪኦም ብሓይሊ ይመዛበሉ ኣለዉ። ኣብ ወርሒ ካብ 250 ክሳብ 300 ሰባት ናብ ማእከል ተመዛበልቲ ትግራይ ይግዕዙ ኣለዎ ክብል ሓቢሩ። ሕወሓት ነዚ ተግባራት እዚ ሰላም ንምዝራግን ትግራይ ዝያዳ ንዘይምርጋእ ኮነ ኢልካ ዝግበር ፈተነ እዩ ክብል ኮኒንዎ ምህላው ገሊጹ። ብተወሳኺ መንግስቲ ኢትዮጵያ ተሓሲቡ ዝሰርሓሉ ዘሎ ናይ ቁጠባ ሃስያ ስትራቴጂ እናተኸተለ ሰብኣዊ ሓገዝን ኣገዳሲ ኣገልግሎታትን ኣብ ትግራይ ዝግበር ወፍሪ ዳግመ ህንጸት ልምዓታዊ ጻዕርታት ደው ምባል ዘጠቓልሉ ይዕንቅፍ ከም ዘሎ ገሊጹ። ሕወሓት ብተወሳኺ መንግስቲ ብዘይግሉጽ መንገዲ ኣብ ትግራይ ሓደሽቲ ዘይሕጋዊ ምምሕዳራዊ መሓውራት ንምትእትታውን ከባባያዊ ምሕደራ ንምትላልን ዝገብሮ ዘሎ ፈተነ እውን ኣጠንቂቑ። ኣብ ህዝቢ ብስጭትን ተስፋ ምቑራጽን ንዓበየ ኣብ ዝኸደሉ ዘሎ እዋን ሕወሓት ተመዛበልቲ ተጋሩ ናብ ግቡእ መነባብሮኦም ብቕልጡፍን ብዘይ ቅድመ ኩነትን ብፍላይ ናይ ዝናብ ወቕቲ ኣብ ዝቐርበሉ ዘሎ እዋን ንጥፈታት ሕርሻን ጻዕርታት ምጥያስን ወሳኒ እዋን ክምለሱ ጸዊዑ። እቲ ውድብ ብተወሳኺ ኩሉ ክፋላት ሕብረተሰብ ትግራይን ማሕበረሰብ ዓለምን ነቑሕ ኮይኑ ንውዕል ፕሪቶርያ ዘዳኸም ወይ ድማ ንስደትን ምምዝባልን ስቃይን ዘቃልዑ ዝኾኑ ይኹን ኣጀንዳ ክቃወሞም ኣተሓሳሲቡ። ኣብ መወዳእታ መግለጺ ስምምዕ ፕሪቶርያ ሙሉእ ብምሉእ እንተዘይተተግቢሩ ኣብ ትግራይ ሓቀኛ ሰላም ክረጋገጽ ኣይክእልን ብምባል ኣብ መንጎ ህዝቢ ትግራይ ሓድነት ክህሉን መንግስቲ ኢትዮጵያ መብጻዕታቱ ንኽፍጽም ዳግማይ ሃገራዊ ጸቕጢ ክግበርን ጸዊዑ። ኣሜሪካ
ትራምፕ ነቲ ብውህድ ኣጽዋር ኣቢሉ ኣብ ማይን ምድርን ስርሒታት ናይ ምክያድ ሓላፍነት ዘለዎ ናይ ገዛ ርእሱ ኣጋር መዳፍዕ ኣየርን ፍሉይ ስርሒታት ሓይልታት ዘተግብር ሰራዊት ማሪን ኣሜሪካ ናብ ሎስ አንጀለስ መልኣኹ ይግለጽ ኣሎ። ብኣማይ ዝቝጸሩ ሰራዊት ማሪን ኣሜሪካ ኣብ ሎስ አንጀለስ ብሓደ ለይቲ ዝኣተዉ ክኾኑ እንከለዉ ብትእዛዝ ፕሬዚደንት ዶናልድ ትራምፕ ድማ ሎሚ ሶሉስ ካልኦት ማሪናት ክበጽሑ ትጽቢት ይግበር። እቲ ፕሬዚደንት ዋላ እኳ ኣመሓዳሪ ካሊፎርንያ ጋቪን ኒውሶምን ካልኦት መራሕቲ እቲ ከባብን ተቃውሞ እንተሃለዎም ተቃውሞታት ንምዕጋት 4,000 ወተሃደራት ሃገራዊ ሓለዋ አንቀሳቒሱ ምህላው ዝግለጽ። መምሕዳር ትራምፕ ዝሓለፈ ዓርቢ 6 ሰነ ብተኸታታሊ ወፍሪ ኢሚግሬሽን ካብ ዝጅምር እንዳሓር እታ ከተማ ንመዓልታት ቁጥዐ ነበርታ ተራእዩሎ። ዋላ እኳ ሰበስልጣን ሃገር እቲ ትማሊ ሶኒ 9 ሰነ ዝተኻየደ ሰልፍታት ብዓብዩ ሰላማዊ ምዃኑን ተገለጹ። ሓላፊ ፖሊስ ሎስ አንጀለስ ጂም ማክዶናል ትማሊ ሶኒ 9 ሰነ ኣብ ዝሃቦ መግለጺ እቲ ክፍሊ ዝኾነ ሰራዊት ማሪን ኣሜሪካ ናብታ ከተማ ይጓዓዝ ከም ዘሎ ከም ዘይተሓበረን ምምጽኦም ድማ ዓብዪ ሎጂስቲካውን ስርሒታውን ብድሆ ከም ዘስዕበ ገሊጹ። ሰራዊት ማሪን ኣሜሪካ ናብታ ከተማ ምውፋሩ ምስቲ ትራምፕ ብዘይ ፍቓድ ኣመሓዳሪን ወተሃደራት ሓለዋ ምንቅስቓሱ ዘይሕጋዊ ምዃኑ ብምግላጽ ትማሊ ሶኒ ክሲ ዘቕረበ ኒውሶም ዝነበሮም ዘይምስምማዕ ኣጋዲድዎ ከም ዘለዩ እቲ ጸብጻብ ሮይተርስ ካብታ ከተማ ዘረድእ። እዚ ኣብ ኣሜሪካ ኣጋጢሙ ዘሎ ተቃውሞ ንሲቪላዊ ዕግርግር ንምብታን ንጡፍ ወተሃደራዊ ሓይሊ ምጥቃም ኣዝዩ ሳሕቲ ዝረአ ምዃኑ እዩ ዝግለጽ ዘሎ።